ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 8 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታት ክፍልም። ኣብ ጀርመንን ደቡብ ሱዳንን ዝነብሩ ዜጋታት ዝተፈላለዩ ንጥፈታት ህዝባዊ ዲፕሎማሲ ኣካይዶም። ኣብ ንኡስ ዞባ ዓዲ ቀይሕ ኣብ ምህርቲ መዓር ዕቤት ተመዝጊቡ። ማሕበራዊ ሽግራት ደቂ ኣንስትዮ ንምቅላል ተራ ሕብረተሰብ ክዓቢ መዘኻኸሪ ቀሪቡ። ካብ ካሜሩን ዝተጨውዩ 80 ተምሃሮ ነጻ ከም እተለቁ ተገሊጹ። እስራኤል S-300 ዝተሰምየ ጸረ ሚሳይል ሩስያ ከተጥቅዖ ምዃና ኣጠንቂቓ። ኣውስትራልያ ኣብ ትሕተ ቅርጻዊ ህንጸት ሃገራት ዞባ ፓሲፊክ ዝውዕል ምወላ ሰሊዓ። ኣብ ጀርመንን ደቡብ ሱዳንን ዝነብሩ ዜጋታት ዝተፈላለዩ ንጥፈታት ህዝባዊ ዲፕሎማሲ ኣካይዶም። ሃብቶም ፍረዝጊ ኣብተን ሃገራት ካብ ዝርከብ ዲፕሎማስያዊ ማእከላት ንዝመጸና ሓበሬታ ወሃሂዱ ኣዳልይዎ ኣሎ። ገረመስቀል ገረዝግሄር ከቕርቦ እዩ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣባላት ህዝባዊ ግንባር ንዲሞክራስን ፍትሕን ንኡሳን ጨናፍር ደቡብን ማእከልን ጀርመን ብ3ን 4ን ሕዳር በብወገኖም ኣብ ከተማታት ኑረምበርግን ፍራንክፈርትን ዓመታዊ ኣኼባኦም ኣቃኒዖም። ፈጻሚ ጉዳያት ኤምባሲ ኤርትራ ኣቶ ዮሃንስ ወልዱ ኣብቲ ኣኼባታት፣ ንምዕባለታት ሰላም ኤርትራን ኢትዮጵያን ንዕኡ ዝጸልዉ ውሽጣውን ግዳማውን ረቋሒታት ከምኡውን ተራ ናይተን ውዳበታት ኣብ መጻኢ መደባት ናይ ሃገርን ዘተኮረ መግለጺ ሂቡ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ንህሉው ኩነታት ህዝባዊ ግንባር ንዲሞክራስን ፍትሕን ንኡስ ዞባ ጀርመንን ዝገጥምዎ ብድሆታትን ንምፍትሖም ብዛዕባ ክህሉ ዝግባእ ጥቡቕ ርክብን ናይ ሓበሬታን ምልውዋጥን መብርሂ ኣቕሪቡ። ኣብቲ ኣኼባ ኣብ ዝቐረቡ ጸብጻባት፣ ቆንስላዊ ኣገልግሎት ንምውርጻጽ ክውሰድ ዘለዎ ተበግሶታት፣ ምንጻር ግቡኣት ናይ ውዳበታትን ዜጋታትን፣ ምሕያል ምንቅስቓስ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ዝብሉ ነጥብታት ዘተ ተኻይዱ። ተሳተፍቲ ኣብ መወዳእታ፣ ምዕባለታት ሰላም ናይ መወዳእታ ሸቶኡ ክወቅዕ ደገፎም ከሐይሉ፣ ውዳቤኦምን ጥምረቶምን ምስ ተኣትዩ ዘሎ ሓድሽ መድረኽ ንምስማር ብዝበለጸ ክነጥፉ ዝብሉን ካልኦትን ውሳነታትን ለበዋታትን ኣሕሊፎም። እዚ ከምዚ ኢሉ እንከሎ፣ ምንቅስቓስ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ሪፓብሊክ ደቡብ ሱዳን ኣብ ምሕደራ ፕሮጀክት ዘተኮረ ዓውደ ዘተ ብ4 ሕዳር ወዲቦም። እቲ ብመሃንድስ ሳሙኤል ተኽለኣብ ዝተመርሐ ዓውደ ዘተ፣ ትርጉም ምሕደራ ፕሮጀክት፣ ባእታታት ምሕደራ ፕሮጀክት፣ ውጽኢታዊ ምሕደራ ፕሮጀክት፣ ኣመሰራርታ ትካል ከምኡውን መድረኻት ምሕደራ ፕሮጀክት ዝብሉ ኣርእስታት ዘጠቓለለ እዩ ነይሩ። እቲ ብሓፈሽኡ ንኤርትራውያን መንእሰያት ነበርቲ ጁባ ዕላማ ዝገበረ ዓውደ ዘተ፣ ኣብ ዕለታዊ ስርሖም ዝሕግዞም ኣስተምህሮ ንምሃብን ሓድሕዳዊ ተመክሮኦም ዝለዋወጥሉ ባይታ ንምፍጣርን ምዃኑ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ንኡስ ዞባ ዓዲ ቀይሕ እናዓበየ ብዝመጽእ ዘሎ ንጥፈታት ምርባሕ ንህቢ፣ ሎሚ ዓመት ምህርቲ መዓር ናይቲ ንኡስ ዞባ ዕቤት ኣመዝጊቡ። ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ዓዲ ቀይሕ ክኢላ ምርባሕ ንህቢ ኣቶ ዮሃንስ ዘወንጌል ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ብሓፈሻ፣ ብፍላይ ድማ ኣብ ምብራቓዊ ኣጻድፍ ዝርከባ ዓድታት ንህቢ ንምፍራይ ምቹእነት ከም ዘለዎ ገሊጹ። ዓቕሚ ኣብ ምርባሕ ንህቢ ዝነጥፉ እናበረኸ ይመጽእ ከም ዘሎ፣ ዛጊት ድማ ኣብቲ ንኡስ ዞባ 280 ዜጋታት ኣብ ምርባሕ ንህቢ ይነጥፉ ከም ዘለዉ ዘነጸረ ኣቶ ዮሃንስ፣ ኣብ ዝሓለፈ ዓመት ካብ 1068 ባህላዊ ቆፎ 9000 ኪሎ ግራም መዓር እቶት ተረኺቡ ምንባሩ ብምዝካር፣ ኣብ ወርሓት መስከረምን ጥቅምትን ግን ካብ 317 ዘመናዊ ቆፎ ንህቢ ጥራይ ልዕሊ 15,000 ኪሎ ግራም መዓር እቶት ከም እተረኽበ ኣነጺሩ። ኣቶ ዮሃንስ ኣስዒቡ፣ ዘመናዊ ቆፎ ንህቢ ኣብ ምዕባይ ምህርቲ መዓር ልዑል ኣገዳስነት ከም ዘለዎ ብምሕባር፣ ሓረስቶት ዓቕምታቶም ኣወሃሂዶም ዘመናዊ ቆፎታት ንምጥራይ ኣበርቲዖም ክሰርሑን ኣብ ቆፎ መጠናዊ መዓር ምግዳፍ ድማ ንንህቢ ሓጋዚ ምዃኑ ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ መለሳ መዓር፣ ይቕሬታ፣ ኣብ ንኡስ ዞባ ዓዲ ቀይሕ ወለላ መዓር፣ ሰፈፍ መዓርን ቀይሕ መዓርን ዝፈሪ ኮይኑ፣ ናብ ዕዳጋታት ዝተፈላለያ ከተማታት ድማ ከም ዝቐርብ ወኪል ኤሪና ሓቢሩ። ካብ ኣርባሕቲ ንህቢ ኣቶ ዮሴፍ ከሊል ብወገኑ፣ መፍረ ንህቢ ምስ ኣከባቢ ጽቡቕ ምውህሃድ ከም ዘለዎ ብምግላጽ፣ ኣብ ርእሲኡ እውን ጽቡቕ ጻማ ከም ዝርከቦ ብምግላጽ፣ ኣብ ዓመት ክሳብ ሰለስተ ግዜ ምህርቲ ከም ዝሕፈሶ ኣረዲኡ። ኣብ ርሑቕ ገጠራት ዝነብራ ደቂ ኣንስትዮ ዘጋጥመን ማሕበራዊ ሽግራት ብምቅላል፣ ንቕሓተን ኣበሪኸን ተሳተፍቲ ኣብ ልምዓታዊ መደባት ዝኾናሉ ባይታ ንምፍጣር ተራ ሕብረተሰብ ክዓቢ፣ ሓላፊት ሃማደእ ዞባ ጋሽ ባርካ ምስ ደቂ ኣንስትዮ ንኡስ ዞባታት ድገን ፎርቶ ሳዋን ኣብ ዝገበረቶ ርክብ ኣተሓሳሲባ። ኣብቲ ምስ ነበርቲ ምምሕዳር ከባቢታት ተማራት፣ ኣዲባራ፣ ፎርቶ ሳዋ፣ ተክረሬትን ሓሻኪቶን ዝተገብረ ርክብ፣ ሓላፊት ሃማደእ እቲ ዞባ ወይዘሮ ይሕደጋ ዮሃንስ፣ ደቂ ኣንስትዮ ንዝተፈላለዩ ማሕበራዊ፣ ባህላውን ቁጠባውን ጸገማት ዝጠቓልዓ ብምዃነን፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ንዘጋጥመን ጸገማት ኣብ ምሕጋዝ ሓላፍነታዊ ግዴትኦም ከተግብሩ ኣዘኻኺራ። ኣብ ዝተፈላለዩ ከባቢታት ዝካየዱ ልምዓታዊ መደባት ብዘይተሳትፎ ደቂ ኣንስትዮ ክዕወቱ ስለ ዘይክእሉ፣ ተሳታፍነት ንምርግጋጽ ኣብ መኣዲ ትምህርቲ ማዕረ ተሳታፍነት ንኽህልወን ምትብባዕ ክግበረለን ዝጠቐሰት ወይዘሮ ይሕደጋ፣ ሎሚ ኣብ መንእሰያት ደቂ ኣንስትዮ ዝግበሩ ዝተፈላለዩ ወፍርታት ንጽባሕ ዝሓሸ ባይታ ዘጣጥሑ ብምዃኖም ቀዳምነት ክወሃቦም ኣዘኻኺራ። ተሳተፍቲ ብወገነን፣ ንቕሓት ሕብረተሰብ ብሓፈሻ ናይ ደቂ ኣንስትዮ ድማ ብፍላይ ዘበርኹ ጎስጓሳዊ መደባት ክድፍኣሎም ብምልባው፣ መድረኽ ዝጠልቦ ኣበርክቶ ክገብራ ድልውነተን ኣረጋጊጸን። ቤት ጽሕፈት ሕርሻ ንኡስ ዞባ ናቕፋ፣ እቶታውነት ንምድንፋዕ ኣፍልጦ ሓረስቶት ኣብ ባህርያዊ ድኹዒ ኣብ ምዕባይ ዝሕግዝ ኣስተምህሮ ሂቡ። ዕላማ እቲ ንሓረስቶትን ወነንቲ ጀራዲንን ብምምሕዳር ከባቢ እንድላል፣ ባቕላን ናቕፋን ዝተዋህበ ስልጠና፣ ርድኢት ሓረስቶት ኣብ ተጠቃምነት ባህርያዊ ድኹዒ ብምዕባይ ብርኩት እቶት ንምኽዕባት ኮይኑ፣ ሓረስቶት ኣገዳስነቱ ተገንዚቦም ከዘውትርዎ ከም ዝግባእ መዘኻኸሪ ቀሪቡ። ባህርያዊ ድኹዒ ኣብ ምህብታም መሬት፣ ምውጋድ ባልዓትን ምድንፋዕ ሕርሻዊ እቶትን ቀሊል ዘይኮነ ኣበርክቶ ከም ዘለዎ ዝሓበረ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ፣ ምጥቃም ዘመናዊ ድኹዒ ኣብ ርእሲ እቲ ኣብ ዝተናውሐ ዝህልዎ ኣሉታዊ ሳዕቤን ብቐሊል ዘይርከብን ዋጋ ድማ ክቡር ምዃኑን ሓቢሩ። ሓረስቶት ባህርያዊ ድኹዒ ብግቡእ ምስ ዝጥቀምሉ፣ ካብ 1 ሄክታር ካብ 6 ክሳብ 7 ኩንታል ዝረኽብዎ ዝነበሩ ምህርቲ፣ ካብ 10 ክሳብ 15 ኩንታል እኽሊ ክሓፍሱ ከም ዝኽእሉ ብምብራህ፣ ኣብ መንጎኦም ሓድሕዳዊ ተመክሮ ንምልውዋጥ ባይታ ክፈጥሩን ሞያዊ ምኽርን ሓበሬታን ንኸይፍለዮም ዝምድንኦም ምስ ክኢላታት ሕርሻ ከደልድሉን ኣተሓሳሲቡ። ሓረስቶት ብወገኖም ዝቐሰምዎ ትምህርቲ ኣብ ውሕስነት መግቢ፣ ምድንፋዕ ሕርሻዊ እቶትን ኣገዳሲ ምዃኑ ተገንዚቦም ብግብሪ ክሰርሕሉ ድልውነቶም ኣረጋጊጾም። ኣብ ንኡስ ዞባ ናቕፋ ክረምታዊ ሕርሻን ምልማዕ ጀራዲንን ዝውዕል ኣስታት 6,000 ሄክታር መሬት ከም ዘሎ ሰነዳት ጨንፈር ሚኒስትሪ ሕርሻ እቲ ንኡስ ዞባ የመልክቱ። ኣህጉራዊ መዓልቲ ቆልዑ ኣብ ሃገርና 20 ሕዳር ክትክበር ምዃና ሚኒስትሪ ዕዮን ማሕበራዊ ድሕነትን ሓቢሩ ኣሎ። ጋዜጠኛ ሃብቶም ፍረዝጊ ተወሳኺ ጸብጻብ ኣለዎ፣ ሚካኤል ሓድጎ ከቕርቦ እዩ። ኣብ 8 ታሕሳስ ክትክበር ዝጸንሐት ሃገራዊ መዓልቲ ቆልዑ፣ ካብ ሎሚ ዓመት ጀሚራ ኣብ 20 ሕዳር ክትክበር ምዃና ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ኣብ ጨንፈር ድሕነት ቆልዑ ሚኒስትሪ ዕዮን ማሕበራዊ ድሕነትን ክኢላ ድሕነት ቆልዑ ኣቶ ክብረኣብ ተኸስተ ንኤሪና ኣብ ዝሃቦ መብርሂ፣ ቆልዑ ንድሕነቶም ይኹን መሰሎም ክጣበቑ ዓቕሚ ዘይብሎም ኣካል ናይ ሕብረተሰብ ስለ ዝኾኑ፣ ፍሉይ ኣተኩሮን ክንክንን ክግበረሎም ከም ዝግባእ ጠቒሱ፣ ሃገራዊ መዓልቲ ቆልዑ ድማ ነዚ እተዘኻኽር ዕለት ምዃና ኣረዲኡ። ዓለምና ዝተፈላለየ ግጭታትን ኲናትን ኣለዎ፣ ብሓፈሻ ዘይምርግጋእ ኣሎ። ወላ ኣብ ውሽጢ ስድራ ቤታት እውን ከምዚ ዓይነት ዘይምርዳእ ካልእ ኣብ ዝፍጠረሉ፣ ቆልዑ ነብሶም ክከላኸሉ ይኹን ብዛዕባ መሰላቶም ክጣበቑ ዓቕሚ የብሎምን ብዘለዎም ዕድመ። እቲ ሓደ ኣብ ቆልዑ ዝወርድ ሃስያን ዓመፅን ምዝመዛን ደው ምባል ቆልዑ ተጠቀምቲ ናይ መሰላቶም ንምግባር ዝዓለመ እዩ። ካልኣይ፣ ወለዲ እውን ኣብ ቆልዑ፣ ወለዲ ካልኦት ቆልዑ ዝኣልያ ትካላት እውን ኣብ ቆልዑ ዘለወን ኣረኣእያ መሰል ከም ዘለዎም ከምቲ ዓቢ ንምፍላጥ ንምዝኽኻር ዝዓለመ እዩ። እቲ ሳልሳይ ዝዓበየ ነጥቢ ከኣ ኩለን ትካላት፣ እተን ዝምልከተን ማለት እየ፣ ዋላ ስድራ ቤታት ኣብ ቆልዑ እንታይ ዓይነት ስራሕ ዓሚመን ኣለዋ ዝግምግማሉን ኣብ መጻኢ ከኣ መብጽዐን ዝሕድሳሉን ዕለት። ስለዚ ንስለ ምብዓል ዘይኮነስ፣ እቲ ናይ ብሓቂ ዝስራሕ ዘሎ ስራሓት ኣብ ቆልዑ እንታይ ለውጢ የምጽእ ኣሎ፣ እንታይ ከ ጸገማት ኣለዎ ገምጊምካ ብሓድሽ ሓድሽ ውጥን ኣምጺእካ ዝያዳ ስራሕ ንምብርታዕ ዝዓለመ እዩ። ንምኽንያት ምቕያር ዕለተ ሃገራዊ መዓልቲ ቆልዑ ኣመልኪቱ ኣብ ዝሃቦ ሓበሬታ ድማ፣ ብዓለም ደረጃ እትኽበረሉ ዕለት 20 ሕዳር ምዃና፣ ኣብ ሃገርና ግን ኣብ 8 ታሕሳስ ክትክበር ምጽንሓ ጠቒሱ፣ ምስቲ ብኣህጉር ደረጃ ዝኽበረሉ ዕለት ንምስናይ ዝተገብረ ምትዕርራይ ምዃኑ ኣብሪሁ። ሃገራት ዓለም ነዚ መዓልቲ ቆልዑ ክበዓል ወይ ከኽብራ ኢለን ኣብ ስምምዕ ዝበጽሓሉ ነዊሕ ታሪኽ ዘለዎ እዩ። ብሓፈሻ እቲ መሰላት ቆልዑ ግን ኣብ 20 ሕዳር 1989 ኩለን ሃገራት ብዝፈረማሉ ተቐቢለንኦ ኣብ ግብሪ ንኽውዕል እውን ተሰማሚዐን። ብ2 መስከረም 1990 ከኣ ኣብ ግብሪ ክውዕል ጀሚሩ። ኤርትራ ሃገርና ድሕሪ እዚ ግዜ እዚኣ ናጽነታ ረኺባ። ስለ ዝኾነ እውን እቲ ኣብ ቆልዑ ዝጸንሓ ልዑል ኣረኣእያ ዝድግፍ ወይ ዘተባብዕ ኮይኑ ስለ ዝረኸበቶ፣ ብ93 ብወግዒ ከም ትቕበሎ ክትፍርመሉ ከላ፣ ብ94 ከኣ ኣብ ግብሪ ክተውዕሎ ኣጽዲቓቶ ማለት እዩ። ስለዚ ካብዚ ዕለታት እዚ፣ ካብ 1990 ጀሚሩ ግን ኣብ ቆልዑ ዝነበረ ጠመተ ክብ ንምባል እቲ ዕለት ክኸይድ ጸኒሑ እዩ። ካብዚ ጀሚሩ እውን 8 ሕዳር፣ 8 ታሕሳስ ክነብዕሎ ጸኒሕና። እንተኾነ ግን ኣህጉራዊ ጠባይ ስለ ዘለዎ እዚ ዕለት እዚ ምስ ዓለም ንምስናይን ንምጥዓምን ተባሂሉ ካብ ሎሚ ዓመት ጀሚሩ ብቐጻሊ ኣብ 20 ሕዳር ክበዓል ወይ ኣህጉራዊ መዓልቲ ቆልዑ ኣብ 20 ሕዳር ክነብዕሎ ወሲንና ኣለና ማለት እዩ። ኣቶ ክብረኣብ ኣብ መወዳእታ ነታ ዕለት ኣብ ምኽባር ብንጥፈት ዝዋስኡ መሻርኽቲ ነዚ ምቅያር ተረዲኦም፣ ነዚ ድሕሪ ክልተ ሳምንቲ ንዘላቒ ምዕባለ ቆልዑ መብጽዓና ነሕድስ ብዝብል ቴማ ዝኽበር ሃገራዊ መዓልቲ ቆልዑ በዚ ተቐይሩ ዘሎ ዕለት መሰረት ከካይድዎ ጸዊዑ። ቀጺሉ ዝቐርብ ዜና ሃገራት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ብ5 ሕዳር ካብ ሰሜናዊ ምዕራብ ካሜሩን ዝተጨውዩ ብውሕዱ 80 ተማሃሮ ብ7 ሕዳር ነጻ ከም እተለቁ ማዕከናት ዜና ኣቃሊሐን። ንመስርሕ ምልቃቕ እቶም ተማሃሮ ብዝምልከት ዝርዝር ሓበሬታ እኳ ዛጊት እንተዘየለ፣ ምስቶም ጨወይቲ ብዝተገብረ ምርድዳእ ከም እተፈጸመ ግን ግምታት ኣሎ። እቶም ካብ 10 ክሳብ 14 ዓመት ዝዕድሚኦም ተማሃሮ ኣብ ከተማ ባሜንዳ ካብ ዝርከብ ኣሕዳሪ ቤት ትምህርቲ እዮም ዛጊት መንነቶም ብዘይተነጸረ ዕጡቓት ተጨውዮም ጸኒሖም። እቲ ጭውያ ኣብ መንጎ ተዛረብቲ ቋንቋታት እንግሊዝን ፈረንሳን ዝኾኑ ዜጋታት እታ ሃገር ተፈጢሩ ምስ ዘሎ ዘይምቅዳው ምትሕሓዝ ከም ዘለዎ እዩ ዝግለጽ። ድሕሪ ምዝዛም ካልኣይ ኲናት ዓለም 80 ሚእታዊት ካብ መሬት ካሜሩን ኣብ ትሕቲ ግዝኣት ፈረንሳ፣ ዝተረፈ 20 ሚእታዊት ድማ ኣብ ትሕቲ ግዝኣት ብሪጣንያ ከም ዝኣተወ ዝሕብሩ ጸብጻባት፣ መግዛእታዊ ሓድጊ ንሰላም እታ ሃገር ዘሪግዎ ከም ዘሎ የነጽሩ። እስራኤል ሶርያ ንዝዓደገቶ S-300 ዝተሰምየ ጸረ ሚሳይል ሩስያ ከተጥቅዕ ምዃና ኣጠንቂቓ። እቲ ዘመናዊ ጸረ ሚሳይል ብቐንዱ ነቲ ኣብ ሶርያ ዘካይዶ ንጥፈታት ንምዕጋት ዝዓለመ ምዃኑ ዝገለጸ ሚኒስትሪ ምክልኻል እስራኤል፣ ኣብ ጥቕሚ ክውዕል ምስ ዝጅምር ክሃርሞ ምዃኑ ብ6 ሕዳር ኣፍሊጡ። ሩስያ ክመጽእ ናይ ዝኽእል ሳዕቤናት ተሓታቲት ምዃና ዝሓበረ እቲ ሚኒስትሪ፣ ኣብ ጥቕሚ ከይውዕል ክትዓግቶ ጸዊዑ ኣሎ። ኣብ ዝሓለፈ ወርሒ መስከረም ነፋሪት ሩስያ ኣብ ሶርያ ተሃሪማ ድሕሪ ምውዳቓ፣ ሩስያ እቲ ጸረ ሚሳይል ኣብ ሶርያ ክትከል ከም ዝወሰነት ጸብጻባት ይሕብሩ። ምትካል እቲ ጸረ ሚሳይል ብጉዳይ ሶርያ ኣብ መንጎ ሩስያን እስራኤልን ተፈጢሩ ንዘሎ ዘይምቅዳው መሊሱ ከም ዘጋደዶ ወተሃደራውያን ተንተንቲ ይእምቱ። ሩስያ S-400 ዝተሰምየ ዝተራቐቐ ጸረ ሚሳይል ንቻይና፣ ህንድን ቱርኪን ክትሸጠለን ከም እተሰማምዐት ይፍለጥ። እናዛየደ ዝመጽእ ዘሎ ጽልዋ ቻይና ኣብ ዞባ ፓሲፊክ ስክፍታ ከም ዝፈጠረላ ብተደጋጋሚ ክትገልጽ ዝጸንሐት ኣውስትራልያ፣ ሃገራት ዞባ ኣብ ዘካየድኦ ትሕተ ቅርጻዊ ህንጸት ዝውዕል ናይ 1.46 ቢልዮን ዶላር ምወላ ሰሊዓ። ቀዳማይ ሚኒስተር ኣውስትራልያ ስኮት ሞሪሰን ብ8 ሕዳር ኣብ ዝሃቦ ጋዜጣዊ መግለጺ፣ ኣውስትራልያ ምስ ሃገራት ዞባ ፓሲፊክ ዝጸንሓ ኩሉ መዳያዊ ዝምድና ንምምዕባል ክትሰርሕ ምዃና ብምንጻር፣ ከም መርኣያኡ ድማ ሃገራት ዞባ ንዘካይድኦ ትሕተ ቅርጻዊ ምዕባለ ፋይናንሳዊ ደገፍ ክትገብር ምዃና ኣፍሊጡ። ቻይና ካብ 2011 ኣትሒዛ ኣብ ሰላማዊ ውቅያኖስ ዝርከባ ሃገራት ኣብ ዘካይድኦ ትሕተ ቅርጻዊ ይኹን ካልእ መደባት ምዕባለ ዝውዕል 1.3 ቢልዮን ዶላር ብመልክዕ ልቓሕ ደገፍን ከም ዘበርከተት ዝሕብሩ ጸብጻባት፣ እዚ ድማ ቻይና ኣብ ዞባ ፓሲፊክ ንዝጸንሓ ጽልዋ በሪኽዎ ከም ዝርከብ ይግለጽ። እንተኾነ ግን ሃገራት ምዕራብ ቻይና ንሃገራት ዞባ ፓሲፊክ ክትቕርበለን ዘላ ልዑል መጠን ልቓሕ ነተን ትሑት ቁጠባዊ ዓቕሚ ዘለወን ሃገራት ንዓመታት ኣብ ዕዳ ዝሸምም ምዃኑ እየን ዝነቕፋ። ኪዳን ሰሜን ኣትላንቲክ ኔቶ ምስ ጣሊባን ቀጥታዊ ዘተ ከካይድ ከም ዝደሊ ሓቢሩ። ጸሓፊ እቲ ኪዳን ብ6 ሕዳር ኣብ ከተማ ካቡል ኣብ ዝሃቦ መግለጺ፣ ወተሃደራዊ ቅልውላው ኣፍጋኒስታን ብሰላም ንምዕራፍ ምስ ጣሊባን ክዝቲ ቅሩብ ምዃኑ ብምሕባር፣ እቲ ዕጡቕ ጉጅለ ተመሳሳሊ ድሌት ክህልዎ ጸዊዑ። ካብ 2001 ኣብ ኣፍጋኒስታን ምትእትታው ዝገብር ዘሎ ኔቶ፣ ንጣሊባን ንምድምሳስ ወተሃደራዊ ስርሒት ከካይድ ምጽንሑ ይፍለጥ። መራሒት ናይቲ ኪዳን ዝኾነት ኣሜሪካ፣ ኣቐዲማ ምስ ጣሊባን ቀጥታዊ ዘተ ከተካይድ ከም እትደሊ ምሕባራ ጸብጻባት ይጠቕሱ። መንግስቲ ኣፍጋኒስታን ብወገኑ፣ ጸጥታዊ ዘይምርግጋእ ሃገሩ ብሰላም ንምዕራፍ ምስ ጣሊባን ዘተ ከካይድ ብተደጋጋሚ ክጽውዕ ጸኒሑ ኣሎ። ይኹን እምበር፣ ጣሊባን ኣብታ ሃገር ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ ንዘተ ቅሩብ ከም ዘይኮነ እዩ ዝገልጽ። እቲ ሽበራዊ ዕጡቕ ጉጅለ ኣብ ኣፍጋኒስታን ከካይዶ ዝጸንሐ መጥቃዕትታት ብዝሰፍሐ መልክዑ የቕጽሎ ከም ዘሎ ይፍለጥ። ኣብ ምዕባለ ቴክኖሎጂ ዘመናዊ ተንቀሳቓሲ ቴሌፎን ብቐዳማይ ደረጃ ካብ ዝጽውዑ ኩባንያታት ዓለምና ዝኾነ ሳምሱንግ፣ ብዘይ ጸገም ክትተዓጻጸፍ እትኽእል ሓዳስ ተንቀሳቓሲት ቴሌፎን ከም ዘማዕበለ ብ8 ሕዳር ብወግዒ ኣፍሊጡ። እዛ ሓዳስ ተንቀሳቓሲት ቴሌፎን ተዓጻጻፊ ስክሪን ዝዓጠቐት ብምዃና፣ ተገልጋሊ ዝደለዮ ቅርጺ ከም እትሕዝ ገይሩ ብምዕጻፍ ክግልገለላ ከም ዝኽእል ተሓቢሩ። በዚ ድማ ሳምሱንግ ኣብ ምምዕባል መሳርሒታት ዘመናውያን ተንቀሳቐስቲ ቴሌፎን ዝነጥፉ ክኢላታት ነታ ሓዳስ ዘማዕበላ ቴሌፎን ዝውዕል ኣፕሊኬሽን ንምውዳድ ክጅምሩ ፍቓድ ሂቡሎም። ኣብ 2016 ዘማዕበላ ጋላክሲ ኖት 7 ዝተሰምየት ዘመናዊት ተንቀሳቓሲት ቴሌፎን ኣብ ባተሪኣ ብዝነበራ ቴክኒካዊ ጸገማት ብቐሊሉ ንሓደጋ ባርዕ ዝተቓልዐት ብምንባራ፣ ከቢድ ክሳራታት ዝወረዶ ሳምሱንግ፣ እዛ ሓዳስ ዘማዕበላ ተዓጻጻፊት ቴሌፎን ነቲ ክሳራታት ኣብ ምሕዋይ ልዑል ደገፍ ከም ዝህልዋ ክኢላታት እቲ ዓውዲ ይሕብሩ። እዛ ሓዳስ ተንቀሳቓሲ ቴሌፎን ካብ 2019 ጀሚራ ኣብ ዕዳጋ ክትዝርጋሕ ትጽቢት ይግበር። ነዚ ሰዓት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ንዝሓለፈ ኣርባዕተ ዓመታት ማልያ ደቡብ ኣፍሪቃዊት ክለብ ዳይሜንሽን ዳታ ወድዩ ክጻወት ዝጸንሐ ኤርትራዊ ተቐዳዳማይ ናትናኤል ብርሃነ፣ ንዓመተ ስፖርት 2019 ካብታ ጋንታ ወጺኡ ምስ ፈረንሳዊት ክለብ ኮፊድስ ክጻወት ተሰማሚዑ። ኣቐዲሙ ምስ ፈረንሳዊት ክለብ ዩሮፕ ካር ብምዃን ንክልተ ዓመታት ተወዳዲሩ ዝነበረ ናትናኤል፣ ትማሊዩ ብወግዒ ምስዛ ንዳንኤል ተኽለሃይማኖት ኣብዚ ዝተዛዘመ ዓመተ ስፖርት ዝወዳደረት ኮፊድስ ከም ዝተጸንበረ ብወግዒ ሓቢሩ። ናትናኤል ድሕሪ ምፍራም እቲ ውዕል ኣብ ማሕበራዊ ገጻት ኣብ ዝጸሓፎ ጽሑፍ፣ ንዳይሜንሽን ዳታ ድሕሪ ምምስጋን ክለብ ኮፊድስ ብጽቡቕ ተቐቢሎሞ ከም ዘለዉ ሓቢሩ ኣሎ። ኮፊድስ ኣብ ደረጃ ፕሮ ኮንቲነንታል እትርከብ ሓንቲ ካብ ዓበይቲ ጋንታታት ፈረንሳ እያ። ኣብ ከተማ ተሰነይ ንልዕሊ ሓደ ዓመት ኣቋሪጹ ዝጸንሐ ቅድድም ብሽክለታ ዝሓለፈ ሰንበት ብውዕዉዕ መንፈስ ፈሊሙ። ኣብቲ ንሸሞንተ ሰናብቲ ዝቕጽል ናይ ሻምፒዮን ውድድር ኣብ ቀዳማይ መድረኽ ካብ ራብዓይ ዲቪዥን ቀዳማይ ኣስመሮም መረባይ፣ ካልኣይ ሚካኤል ግርማይ፣ ካብ ሳልሳይ ዲቪዥን ቀዳማይ ያፌት መብራህቱ፣ ካልኣይ ፍትሓዊ ዮሃንስ፣ ካብ ካልኣይ ዲቪዥን ቀዳማይ መሰረት የዕብዮ፣ ካልኣይ ድማ ቢንያም ተኽለማርያም፣ ካብ ተቐዳደምቲ ቀዳማይ ዲቪዥን ቀዳማይ ሮቤል ግርማይ፣ ካልኣይ ኣሮን ክፍለማርያም፣ ሳልሳይ ፍጹም ባርኖባስ፣ ካብ ደቂ ኣንስትዮ ድማ ቀዳመይቲ ሱዛን የማነ፣ ካልኣይቲ ዮሃና ዛይድ፣ ሳልሰይቲ ድማ ቅሳነት ገብረ ዮሃንስ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ። ሓበሬታ ንተኸታተልቲ ኣገልግሎት ቴሌቪዥን ኤርትራ ኣብ ኣውስትራልያን ኒውዚላንድን። ኣቕራቢ ኣገልግሎት ሳተላይት ብዝገብሮ ዘሎ ምምዕርራይ፣ ኣብ ኒውዚላንድን ኣውስትራልያን እትርከቡ ተዓዘብቲ፣ ኣገልግሎትና ሬድዮን ቴሌቪዥንን ክትከታተልዎ ዝጸናሕኩም መስመር ይቕየር ስለ ዘሎ፣ በዚ ዝስዕብ ሓድሽ መስመር ክትከታተሉና ከም እትኽእሉ ንሕብር። ፍሪኮንሲ 12545.75፣ ፖላሪቲ ቨርቲካል፣ ሲምቦል ሬት 22.5፣ FEC 3/4። እቲ ቅድሚ ሕጂ ክትግልገልሉ ዝጸናሕኩም መስመር ክሳብ መወዳእታ ሕዳር ማዕረ እቲ ሓድሽ መስመር ክሰርሕ እውን እንተኾነ፣ ድሕሪ ሕዳር ግን ክዕጸው ምዃኑ ንሕብር። ሚኒስትሪ ዜና።